ላይ ታምላክ መንፈስ ቅዱስ ተረጀት ለእግዚአብሔር አምላክ ነው እና ኢየሱስ ክርስቶስ ወትራያል ማይከለ ኩልኩም ሕዝበ ክርስቲያን ክርስቶስ ኃይልነ ማርያም ርትዕ ልጅ ሀብተነ ማርያም
ማረነ ማርያም ለሳቱ ተግባረ እደዊሁ ለወልድሽ ከንቱ ከሎ መዓልት ወከሎ አውረድ ምሕረተከ በላዕሌነ እግዚኦ አቁረድ መዓተከ እምኔነ እግዚኦ ቀበሙ ለኵሎሙ ሕዝበ ክርስቲያን እግዚኦ አይርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶስ እግዚኦ አይርፍ ነፍሰ አቡነ እንጦንዮስ እግዚኦ ቀበሙ ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ሀገሪትነ እግዚኦ ቀባ ለዛቲ ሀገር እግዚኦ ቀባ ለመካስነ ደብረ ሰላም መድኃኔዓለም ከምድሪ ዘለ መዓት አውረድና አባርያም ዘሎ ማሕረት አውርደልና ኣምላኽና ወዲ ሰብ መወዳቱ ተፅበቐ እዩ መወዳእታ ኩልና ድማ ኣፀብቐልና ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቅደስ መንግሥትኻ ትምፅእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደለና በደሎም ከም ዝሓደግናሎ በደለና ሳይሓደገና ከም ተዋድሕነና እምበረ ፈተና ይገትወና መንግስትን ሓይልን ክብርን ዘላለም ናትካ እዩ አደና ስም ማርያም ናዮስ ገብርኤል መላስና ሰላም ለክልኹ ብሕልና ኸደንገድ ህብዝገኹም መንገድ ወደ እግዚአብሔር ቤተ ሰላም ሰላም ለክልኹም ንስሐ ወስበረሰ ፍለም ሓዘንኩም ብረኺቡ ወመተዘገ እግዚአብሔር ፍስትደስ መልካት ከትናስቤል ናብ ፈቱ ወድኸ ኢየሱስ ክርስቶስ መንታና ምሕረት ለምድልና አሜን ቅዱስ መሐረነ ስሉስ ቅዱስ መሐረነ ስሉስ ቅዱስ ተሳለን ጸጋ ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ እግዚአብሔር መሳኺ ካብ አንስት ብርክቲ ረማሐፀንኩም ብሩኽ ይሁን ክርስቶስ ወዲ ክለምንልና ኃጢአትና መንተኻትገልና ክርስቶስ ተንሥአ እሙታን አስሮ ለሰይጣን ሰላም ኮነ ሰላም ተሳለነ ሰላም ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻ ንንጹሓን ሐዋርያትካ ነዚ ንስኻትኩም ትሪኡ ዘለኩም ርብዛትን ያትን ጻድቃን እንደለይ ግና ካይረኣዩ ነዚ ንስኻትኩም ሰምዖ ዘለኩም ክሰምዑ ደለይ ግና ካይሰምዑ ናታትኩም ግና ዝርእያ ዘሎ ኣንትኩም ንሰምዖ ዘሎ ኣእዛንኩም ጻትዮም ዘርካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ
ቅዱስ ወተንሥአ እግዚአብሔር ከመ ዘንቃምዋ ወከመ ኃያል ወህዳገ ወይን ወቀተለ ጸሮ በልሌሁ እግዚአብሔር ከመ ዘንቃምዋ ወከመ ኃያል ወህዳገ ወይን ወቀተለ ጸሮ በልሌሁ ወከመ ኃያል ወህዳገ ወይን ወቀተለ ጸሮ በልሌሁ
ቅዱስ ሉቃስ ክርስቶስ አምላከ ኩሎ ጊዜ ለጊዜ መሐረና كل ጊዜ መሐረና كل ጊዜ قرب هذا أملاخ غير يبللنا سلام تحضر سلام يعلنا بسوت السنة بسجن خنت زبع يدقفنا سلام كابز حالنا بحق ونجيل كقمنا قال كسمعنا مقبارة بقعنا يعرفون بسا المنقص خبر سلنا انتم تحزن مطلعنا نفسك سددنا زحمم فوسلنا تاسر فتحلنا نبل أبنا زب السماء بسماءات نبر ربنا اسمك يقدس منقص خاتم فاتك خمطة بسماء كم ما مدري خلنا على تنجيرانا لو ما بنا نحن نزبد لنا بدلهم كم زحلقنا لو بدلنا وسنا حلقنا أو كفاد حنا نمبر فتنا عيدتونا من قصتنا حيلا كبر نزل على الناس كاين مؤمن وهدينا أرسل المريم بنا يقول جبريل الملاك سلام سلام لك لكم حنا غدن قري خلص لهم من قري خادم زاهر بيت سلام لك لهم زغوا نسبر اختي فلما حسنكم برخي وهم اللي تزقى يا بير مساخي وفزت الاسبل حياتنا مخارجنا نفتو جهز كرسوس من تانا محرت لمن لنا امين من قصو تلقو ذا وفينا وفيكوك وهي دياكوس هو من اسمع كروت من قصة سمايا أولوجيت ليسو بيتا كاونجيل لقاس ود مزمور الحواريان زنقل كالبارك نخبر من قصو للعالم عالم كبر مسكانا نعيبون ونجيل لقاس معرف قصران البعثن كان قصر حالي 17 تغطي بتقدميتي مع السمون إتي زدالو شلت حجن قالوا أتون مساعتاتن أنجيل نابت مقابر مسا إتي امدخا كابت مقابر تبربيت ورخبو أبو آتين كا سقا بويتا يسوس أي رخبان كنا دما بزعبا ذيك قرما خلوا نوبر برد زبل كرامتي تقدنو كلت سبعي أقدميئن دوبلو فريهن قصعنا مدري مسعدنا ناخا نساتون من تايكنت رياو أما أخل موتات تدريو علخن نسو تنسيو أبزيلا نتي أقليلا قلو ودي سبب أبيد حط عنكو وهابن كشك على مسال سيد معالتي كتنسب قد إيلو زناقركن ذكراو بالون نتزربه على ذكراو كاتما قبر تمليسا لما زخلو نتم عصرتو حدن نتم كالغوت كل من نقرأهم إتان إذن حواريا زناقرا لما مريم بعض مقدلان يوحنان مريم أدي إقبن مسافات عنون كالغوت أنستن إيان إذا زربازي أقل ميقوم كم عشرنات مسيرو ترائي ومسي أي أمن ونم تدرس قناتن سيونات ما قبل بيه دينن انت بلخاء اتما قناز ترائي تنبيرو رأيه باتزغانة بلبو النا تقرمون نابيتو تمرسي كاوريت النبياتن حانت باركاب تودقسي سماي ندرنك حلف قلل بلك استندك أمزامرتو نامن كالك بسونجين نأمن بزنزول على زال مقابر وكيانه يعنسى نمزليو بذزا يوم نأمن بزنزول على زال مقابر وكياني عنسان نسده بتنسايون ونمتان هاليلويا هاليلويا يوم فساق يوم
ሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ዋክበራ እምኩሉ መዋዕል አላላ አማን ተንሥአ እምነ ሙታን
Namo
ሙታን ተንሥአ እምነ ሙታን ቀደሰ ወአክብራ እምኩሎን መዋዕል አላላ ተንሥአ እምነ ሙታን ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሰ ተንሥአ እምነ ሙታን ነአምን ዘባንሶ ወኪያነሂ ያነስአነ ምስሌሁ በትንሣኤሁ እምነ ሙታን ሃሌሉያ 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 ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይማረነ ወይሳለነ ያሰሪሩቶ ሰላእልነ ዚያነ
ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀል ወሀብተ ረድኤቱ ለእግዚእነ አምላክነ ወለወላዲተ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት ዘተጠምቀ ዮርዳኖስ ወተሰቅለ ዲበ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት
ውስተ ሰማያት ስብሐት ለመንፈስ ቅዱስ ይእዜኒ ወዘልፈን ለዓለመ ዓለም አሜን ወአሜን። ለይኩን ቅዱስ ስሉስ ሕያው ተሳለን እግዚኦ ለእግዚአብሔር ጎይታና ሁሉን ህዝበ ጠርካን ዘይትርአ አምላኽ ብኩልንትናና ነምልኸካ ኣሎና ንኩሉ ጥበብ ሓያል ዝኾንካ ጎይታና ይንጎ ምስጋና ንወፍየልካ ኣሎና በዓል ብዙሕ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣሎና ኣብ ቅዱሳኑ ዝዓርፍ ናይ ብሕቱ ቃሊኻ ንስኻ ብዘይቋረፅ ምስጋናን ባሕሉቕ ሰራዊት መላእኽትን እትምስገን ኢኻ ብዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ዘይጠፍእ ብርሃን እውን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣሎና ኣብ ጎይታ ንሕና ባሮትካ ንጹህ ምስጋና ንወፍእ ኣሎና ንብል ህዝብኻ ንዓኻ ይመስግኑ ኣለዉ አምላክ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ዝፈጠረ መዝገብ ጥበብ ረዳ መንፈስ ቅዱስ ኣብ ዝህብቲ ህመም ቅዱሳን መሰረት ዓለም ዝኾንካ ጸሎት ጸሓን ትቕበል ወልድ ዋህድናኻ ንመስግን ኣለና ቀዳማይ በኹርናዮም ኮነ ዝምልሱ በዓካ ንዓና ንቅዱስ ዝኾንናትካ ጸጋ ዝሃብካና ንስኻ ከኦ ነብሩ ዘብሉ ጸሃቦ ጻጽየን ቁንቁን ዘይባላሽው ኣብ ዘለዉ ነቶም ፍጹም ልቢ ዝኣምልኻ ትህብ ንመላእክቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ዓላው ናብራን ኢኻ ነቲ ኣባና ዝነበረ መዝገብ ጽልሞ ታሪክ ካብ ፍቓድ ኣቦኻ ኣብራኻልና ካብ መዓሙ ጸልማት ኣንብራን ኣውፅኻልና ካብ ሞት ኣድንካ ሕይወት ሃብካልና ካብ ባርነት ሓረውፃኻልና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካልና ብወንጌል መራሕኻልና ብነቢያት እናዘዝካልና ወአምላክ ባዕልኻ ኢኻ ዘቕረብካልና ስለዚ ጎይታ ንሕና በረትካ ንዓኻ ንኣምላኽና ቅዱስን ብዘይ ምቁራፅ ቅዱሳዕከ ንመስግን ብርሃን ኣበልና ህዝቢ እውን ንዓኻ ይውድሱ ኣለዉ ኢየሱስ እግዚአብሔር ስናይ ዘላለም መንግሥትኻ ዝምስጋና ዝምሳልሳይ ጊዜ ከባፍና ነቐርብ ኣለና ኩሉ ፍጥረት ድማ ብምርዓድን በመፈስፈራትን ይመስግነካ ኣሎ
ኩሉ ነፍሲ ዝፈርሆ ኩሎም ነፍሳተ ጻድቃን በአኻ ጸኒዖም ዝነብሩ መናፍስቲ ዘምጽዎም ወሓዝቲ ማዕበላት ካባና ዝህዳካ ካብ ጥፋት ወደብ ሕይወት ዝኾንካና ንስኻ ኢኻ ናብቲ ናይ ዘለዓለም ተስፋ መድሓን ዘሎ ጸጉዑን መጉየይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ብጸጋኻ እትሐዊ ነቶም ኣብ ጽኑዕ ማእሰር ዘለዎም ንሳቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺን ዝበኺን ዝናዝዞም ነቶም ጻምኡ ድማ መስቀሉ ዝብጅቦም ነቶም ኣብኡ ዝተወከልና ኩሉ መዓልት ካባና ዘርሕቕን ዝመልስን ንስኻ ኢኻ ንዓኻ ነመስግነካ ኣለና ንዓኻ ንውድስ ንዓኻ ነመስግና ኣለና ማሕደር ሕይወት መንትኻ ንዕርፍ በኣኻ ኣሚንና ፈዛዝካና ግበርና ብተዘክም ንመላለስ ግበረና ኦ ጐይታ ንኹሉ ንኣሽቶን ዓበይትን ንመመሓደርን ህዝብን ንጓሳና መጓሲዩን ብምሕረትካ ሓሉ ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ካብ ቀድሚ ዓለም ምስጋና ንኣብን ንውልን መንፈስ ቅዱስን ይግባእ ሎሞን ኩሉ ሰዓን ውልድ ወለዶን ዘይውዳእ ለዓለም ወለ ትውልደ ትውልድ ዘያልቅ ለዓለም ዓለም ዘእግዚአብሔር ያሃሉ ምስሌክሙ ንሰብሖ ለአምላክነ አጽንዑ ህሊና ልብክሙ አቡነ በሰማያት በሰማያት አቡነ በሰማያት እግዚአብሔር አብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሕይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፊ ጸልማት ዘውፃእኻና ዘይርከብ ብርሃንካ ኣጸገኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን በመድዓድን እትልሙኖ ነፍሲ ዘይጽነን ቅድሚ ሓሳብ ቅዱስ ዝፈለጥ ቅድሚ ሕልናኻ ዝምርምር ከይለመና እዮም ዘድልየና ፈሊጡ ብፈቓድ ሂበና ብዘይምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዓዩ ኦ ጐይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና በኣኻ ድማ ክንጸንዕ بإمنة زي قارس قال هبنا قويتان حنا برد كان مسكنا كالنا نسيب
ኢየሱስ ክርስቶስ ለመናና ስምዓና ናባሳት ጋሉ ስቡራት ምርጉዝ ንዕውራት ብርሃን ንሓንካሳት እግርን ለምጻማት መጽን ብሕማም ንዝተዛሕዙ ምሕወይ ንጸመማት ፈውሲ ኾንካዮም ንሞት ዘለፎ ንጸልማት ካሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ እዩ ብምድብ ፍታው ንኹሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኹሉ ተገለጽካ ንነፍሲ መለስካ ንስኻ ኢኻ ንኹሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላከ ዝህላዊ እዚ ዘይበርስ ዘይምርመርን እዩ ዘይርአ መንፈስ እዩ ነዚ ዘብሰርካና ንስኻ ምስጉን ኢኻ ስምካ መሰንክሪ ኦ ጐይታ ምንቲ ዝንሕና ባሮትካ ንውድሰካ ኣሎና ጌታ ነዝቅዱስ ጐይታ ምስጋናን ሳልሳይ ጊዜ ነባኻ ነቕርባለና ዘይልወጥናትካ እምነታብካና ብኡኻ ማእሰርቲ ሞት ክንስዐ ገበርካና ካብ ሰብ መራሕቲ ኾነቶም ባኻ ዝኣምኑ ቅኑዕልና ዝሃብካ ንስኻኻ ንኩሉ ሓይሊ ሰላም መንፈስ ክንረግጻብካና ዘይፍታሕ ክንፈተቕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኩንካ ድማ ዓረግካና ኦ ጐይታ ነቶም ዝልሙንኻ ስምዓዮም ኦ ጐይታ እዞም እንምነካውን ኣይንከሰስ ኣብ ግዜ ክስሳብ ልዕሊ ጸላይና ዳዓወት ሃበና ካብ ምትላት ጸላእ ክንሕሎም ዘይቋርፅ ጸሎት ሃበና ኦ ዘላማም ስማ ንመበለት ኣጻናና ዘኽታማትካ ኣትቐበል ብሓጢኣት ንበስበረትካ አንጽህ ንዓያሻ ኣለብን ንጥፍኣት ምለስ ኣብ ቤት ማእሰርትን ዘለዉ ኣድሕን ኦ ጐይታናን ኣምላኽናን ብሩኽ መንግስቲ ናትካ ኢመን ኩሉና ጸግዑ ኹነና እስመ ለከ እግዚኦ አምላክነ መንግሥት ቡሩ ጸጋሁ ለእግዚአብሔር የሃሎ ምስሌክሙ አእኩትዎ ለአምላክ መድኃን ነፍስናን ዝኾንካን ዘይትልወጥና ኻናን መሰረት ጥበባትን ዓቃብ ኣልባብናን ዓይልብናና ዘብራኸልና ጸልማት ሕልናና ወርሒካ ኣብናትካ ኣይምረ ዝኸለልካና ንስኻኻ ነትን ጥፋቶ ፈይናይ ሰብ መስቀሎ ድኻልዓንካዮ ብዘይጠፍእ ካሓደስካዮ ትእዛዝካ ድማ ዝተጣጠፍአ ነቲ ጠፈለለኻዮ ሞት ወድኾን ተበጀኻዮ ኦ ጐይታ ምንቲ ዝንሕና ባሮትካ ነመስግነካ ኣሎና ጌታ ንወድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጌታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዘለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቑርካን ጐይታና ኢየሱስ ክርስቶስ እዩ ስለዚ ኦ ጐይታ ንሕና ባሮትካ ንውድሰካ ኣለና ንወድሰከ እግዚኦ ኦ
ከማዓምቕ ልብና ንሳልሳይ ጊዜ ውዳሴ ነቕርበልካ ኣሎና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይብል ነቶም ዝተሰዱ ትቕበለሎምን ትረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ ተድሕኖም ንጡምያት እተሓሊ ንጉብዓት እትብቀለሎም ዓርኪ ምእመናን ንጻድቃን እትምስክረሎም ንጹሃን ምሕድእ እተሕድሮም ብጽድቂ ንዝጽውዑኻ እትሰምዖም ንመበለት እትኸድን ንዘኽታማት እትኣሊ ነታ ምዕራብ ምስጋና እምነትን ጉባኤ መንፈስን ሃብትን ጸጋን ሓይልን ክትከውን ዝተኸልካያ ቤተ ክርስቲያን ካቑኖ መራሒ እትህብ ኦ ጐይታ ከያዕረፍና ኩሉ ሳዕናኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣሎና። በኣኻን ብፍቑር ወድኻ በእንቲአገም ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢዝም ለዓለመ ዓለም አሜን። ዝበልና የመላእክት እግዚአብሔር አሜን በሉ። በችዳነ ቃሉ በስሉስ አካሉ በእንተ ማርያም በእንተ አማኑኤል ስሙ ይለመነና ገጽ የብርሃልና ምስኡ በትንሣኤው ክንትንስ ፍቓደኛታት ኮይና ክንርከብ እግዚአብሔር ይጽበየና ምህላው ፈሊጥና ንጻውዒት እግዚአብሔር ከነኽብር እግዚአብሔር ብዝገዛ ነፍሱ ብጸጉ ይደግፈና ኩሉ ዝከኣሎ ዘይሰኣኖ እግዚአብሔር አምላኽና ውሉድ ብምሳን ዝጓሃይ ስድራ ቤት ስም አምላኽ ዝቕድሱ ንምርኣዮም ልቢ ዝሕጉሱ ውሉድ ይሃበልና። ኣተውትን ወፈርትን ነፍሲ ወከፍ ገዛ ብመላእኽቲ ይሓልወልና ሕዙናትን ኣዘልና ሙታን መሓረልና ብእሳት ዕረቐልና ብቑዓት እግበረና ብምስጋና ከምዚኢልና ክንጽልይ ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምዝሓደግናሎም በደልና ናብሳና ሕደገልና ካብ ክፉ ኣድኅነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ኢሉ ኣሜን። ወኣዴና ቅድስት ድንግል ማርያም ወናይ ቅዱስ ገብርኤል መልአክ ሰላምታ ሰላም ለኪ ለኹ ብሕልናኺ ድንግል ኢኺ ምስጋኽን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለኪ ለኹ ንስኻ ነፍሲ በረኽቲ ኢኺ ብማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ንሓድገና ናፈቲ ወድኺ ኢየሱስ ክርስቶስ ብእንታና ምሕረት ለምንልና አሜን። ተፈሳህ በእግዚአብሔር አምላክከ አንተ ወኩሉ ቤትከ ግበር በዓለ ፋሲካ ወዮም ትንሣኤሁ ተፈሳህ እግዚአብሔር አምላክከ አንተ ወኩሉ እግዚአብሔር አምላክ
ወኩሉ ቤትከ ግበር በዓለ ፋሲካ ግበር በዓለ ፋሲካ ወዮም ትንሣኤሁ ወዮም ትንሣኤሁ ዛቲ ፋሲካ ዛቲ ፋሲካ ዕለተ በርህ ወዋካ ዛቲ ፋሲካ ዕለተ በርህ ወዋካ ዛቲ ፋሲካ ግበር በዓለ ፋሲካሁ ወዮም ትንሣኤሁ ዛቲ ፋሲካ ዕለተ በርህ ወዋካ ዛቲ ፋሲካ ዛቲ ፋሲካ ግበር በዓለ ፋሲካሁ ወዮም ትንሣኤሁ ዛቲ ፋሲካ ዕለተ በርህ ወዋካ ዛቲ ፋሲካ ወኩሉ ቤትከ በዓለ ፋሲካሁ ትንሣኤሁ በዓለ ፋሲካሁ ወዮም ትንሣኤሁ ዛቲ ፋሲካ
ተሳልከ እግዚኦ ምድረከ ሃሌሉያ ፍጹም ንጉሠ ኮነንዎ አይሁድ ተካፈሎ አልባሲሆ ሐራሰ ገራት ወለኮርዎ ርዞ በለት ገዝዎ ገባሁ ኩናት ትንሣኤሁ ገብረ በሰንበት ሰላመ የጸጎ ለነገሥ ለአሕዛብ ለሐዋርያት ሰላም የጸጎ ለነገሥ ለአሕዛብ ወለሐዋርያት ይማረን። ክርስቶስ ተንሥአ እሙታን በአብይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አስሮ ለሰይጣን አግዓዞ ለአዳም ይእዜሰ ይኩን። ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ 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 ፍስሐ ወሰላም
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም መይ ቀኒኹም? እግዚአብሔር አምላኽና ዝተመስገነ ይኹን። እቶም ካብ ንግሆ ወጋሕታ ክሳዕ እዛ ሰዓት እዚኣ ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኮንኩም ምሳና ኣብ ጸሎተ ነጋ ሓቢርኩም ዘርፈድኩም ኣቦታት ኣዴታት ኣሕዋት ኣሓት ኣብ ዘለኹሞ ሰላም እግዚአብሔር ንዓኻትኩም ይኹን። ኣምላኽና ዓሚ ከምዚ ሎሚ ንዓመታ ብድሓን የጽንሐና የብጽሐና ጐይታ ኢልና ተመነናዮ ኣብ ኣምላኽ ድማ ተስፋ ዘንበርናዮ ኣምላኽና ድማ ንድልየትና ኣማሊኡ ክውን ገይሩ ኣብ ዕድሜና ሓደ ዓመት ወሲኹ ናብዚ ክቡር በዓል እዚ ዘብጽሐና ኣምላኽና ምስጋና ንዕኡ ይኹን። ብዙሓት ዓሚ ምሳና ዝነበሩ ንዓመታ ከምዚ እዋን የብጽሐና ጐይታ ንዝመጽእ ዓመት ድማ ብሰላም የጽንሐና ኢሎም ዝተመነዩ ተስፋ ዝገበሩ ብህይወት ዘለዉ ካብዚ ዓለም እዚኣ ዝሓለፉ ብዙሓት ኣለዉ። ንዓታቶም መንግሥተ ሰማይ ንዓና ድማ ነቲ ዝሃበና ጊዜ መውቀሲና መፍረዲና ኣብ ቅድሚ ኣምላኽ ዕዳ ዘይኮነስ ኣብ ቅድሚ ኣምላኽ ንበረኸት ንንስሓ ንህይወት ክኸውን ድማ እግዚኣብሔር ንኹለና ይሓግዘና። ቐድማ ኣቢልና ወንጌል ሉቃስ ምዕራፍ 24 ካብ ቁጥሪ 1 ክሳብ 12 ኣንቢብና ነርና። ደጊመ ኸንብቦ እየ። በታ ቐዳመይቲ መዓልቲ ሰሙን እቲ ዘዳለውኦ ሽቶ ሕጀን ካልኦቱን ምሳታተን አንጊየን ናብቲ መቃብር መጻ። እቲ እምኒ ከዓ ካብቲ መቃብር ተገልቢጡ ረኸበኦ። ኣብኡ ኣትየን ከዓ ስጋ ጐይታና ኢየሱስ ኣይረኸባን። ኮነ ድማ ብዛዕባ እዚ ክግረማ ኸለዋ እንሆ ብርቕርቕ ዝብል ክዳውንቲ ተኸድኑ ክልተ ሰብኣይ ኣብ ቅድሚአን ደው በሉ። ፈሪኸን ገጸን ናብ ምድሪ ምስ ኣድነና ከዓ ንሳቶም ንምንታይ ከ ነቲ ህያው ኣብ ማእኸል ምዉታት ትደሊኦ ኣለኽን? ንሱ ተንሲኡ ኣብዚ የለን። ነቲ ኣብ ገሊላ ኸሎ ወዲ ሰብ ኣብ ኢደ ሓጥኣን ክወሃብን ክስቀልን ብሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝነገረክን ዘክረኦ በልወን። ነቲ ዘረብኣው ከዓ ዘከረኦ። ካብቲ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎምን ነገርኦም። እተን እዚ ንሃዋርያ ዝነገራ ድማ ማርያም በዓልቲ መግደላን ዮሃናን ማርያም ኣደ ያዕቆብን ምሳታተን እውን ካልኦት ኣንስቲ እየን። እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተራእይዎምሲ ኣይኣመንወንን። ጴጥሮስ ግና ተንሲኡ ናብቲ መቃብር ጐየየ። ድንን እንተበለ ከዓ እቲ መግነዝ ጥራይ ተነቢሩ ረአየ። በቲ ዝኾነ ብልቡ እናተገረመውን ናብ ቤቱ ተመልሰ። ካብ ኦሪትን ነቢያትን ሓንቲ ቓል ካብ እትወድቕሲ ሰማይን ምድርን ክሓልፍ ቐልል በለ ክርስቶስ ንደቀ መዛሙርቱ ንኣምን ቃለ ቅዱስ ወንጌል። እግዚኣብሔር ኣምላኽና ከም ዝፈቐደልና ካብታ ቁጥሪ 5 ንምንታይ ከ ነቲ ህያው ኣብ መንጎ ኣብ ማእከል ምዉታት ትደሊኦ ኣለኽን ዝብል መበገሲ ገርና ንዛራረብ ኢና እሞ ኣምላኽና ኣባይ ሓዲሩ ክዛረበና ሕልናና ዘባራብር ናብ ሰማይ ዘጠምት ቃሉ ኣባይ ሓዲሩ ንኹልና ክምህረና ኣብ ጸሎትኩም ዘኩርኒ። ነቲ ንሰምዖ ቃሉ ድማ ኣምላኽና ብግቡእ ክንሰምዖ ንኹልና ናይ መንፈስ መሳኹቲ ኣእዛና ይኽፈተልና። ከምኡውን እዛ ዕለት እዚኣ
ቤተ ክርስቲያንና አልዓዛር ኢላውን ትሰሚያ ትጽውዓ እያ ኩልና ከም እንፈልጦ ወንጌል ዮሐንስ ምዕራፍ 11 ዳርጋታ ምዕራፍ መልእታ በአልዓዛርያ እትዛረብ አልዓዛር ንጎይታናን አምላኽናን መድሓናን ኢየሱስ ክርስቶስ ንአልዓዛር ድሕሪ 4 መዓልቲ ካብ መቃብር ፀዊዑ ከም ዘተንስኦ እቲ ናይ አልዓዛር ትንሣኤ ግና ዝነበረ ዳግማይ እንታይ ዘለዎ እዩ ሞት ዘለዎ ትንሣኤ እዩ ተንሲኡ መይቱ ተንሲኡ ዝተባህለ ክሳዕ ዛዚኣ መን እዩ ጎይታናን አምላኽናን መድሓኒናን ኢየሱስ ክርስቶስ ጥራሕ እዩ አልዓዛር ግና መይቱ ተንሲኡ መልሹ ድማ እንታይ ኮይኑ መይቱ ትማሊ ሓደ ሓውና ዓገብ ክበሃሎ ዝግብኦ እዩ ኢሉ ኣብ ዩቱብ ዝተደደለይ ናይ ብሓቂ ውሽጠይ ዝበልዓኒ ዓርቢ ስቕለት መዓልቲ ኣብ ኢሮጳ እዞም YFGA ዝበሃሉ ብጓይላ ብዳንኬራ ሓዲሮም ማለት እዩ ዓርቢ ስቕለት እንታይ ኢና ኮይና ንድዒ ዝተጠመቆ ኣረሜን ኮይና ብዘይ ዓርቢ ስቕለት እኮ ፋስጋ የለን ብዘይ ዓርቢ እኮ ሰንበት የለን ሰንበት ከነኽብር ተኾይና ዓርቢ ክንሓልፍ ኣሎና ሰንበት ከነኽብር ተኾይና እቲ ዋጋና ዝተኸፍለ ዓርቢ ክንዝክር ኣሎና ዓርቢ ግና ኣብ ጓይላ ኣብ ዳንኬራ እቲ ክርስቶስ ስለና ዋጋ ዝኸፈለሉ ደሙ ዘፍሰሰሉ ኣብ መስቀል ዝውዓለሉ ብጓይላ ብዳንኬራ ዝዝከር እንተደኣ ኮይኑ መን ከቢሩ ውዒሉ ብቲ ዓርቢ ስቕለት ዲያብሎስ እዩ ከቢሩ ውዒሉ ኣቦታት ኣዴታት ኣሕዋት ኣሓት ንሕና ንአልዓዛር ካብ መቃብር ተንስእ ኢሉ ውፃእ ኢሉ ኣውፂእዎ ዝብል ኣብቲ ወንጌል ዮሐንስ ምዕራፍ 11 ኣሎ ሎሚ ንዓና ካብ ናይ ክፍኣት መቃብር ካብ ናይ ምፍልላይ መቃብር ካብ ናይ ቂም መቃብር ካብ ናይ ትዕቢት መቃብር ካብ ናይ መስተ መቃብር ካብ ናይ ጓይላ መቃብር ውፁ ክብለና ኣምላኽ ሎሚ ናብ ኣምላኽ ክንጥምት ይግባአና ካብዚ ኩሉ ክፍኣት መቃብር እዚ እንተዘይወፂና ኣብቲ ዳግማይ ጉባኤ ናይ ትንሣኤ ኣብኡ እንታይ ኢና ተስፋ የብልናን እቲ ትንሣኤ ክብሪ ንዓና እንታይ ይኸውን ትንሣኤ ዘለደይኒ ይክኸውን ንጎይታ ኣብ ክንዲ ኣብቲ ስግደት ኣብቲ ችርያ ላይሶን ኣብቲ ጾም ኣብቲ ሕማሙ ደሊና ኣብ ክንዲ ነኽበሲ ኣብ ጓይላ ንስኻት ንምንታይ ከ ነቲ ህያው ኣብ ማእኸል ሙታት ትደልዮ ኣለኽን ሎሚ ንጎይታ ንሕና ኣበይ ኢና እንደልዮ ዘለና ኣበይ ክንረኽቦ ኢና እንደሉ ዘለና እቲ እዞም እዚ ዘዳለውኸ
ክሳብ ክንደዮም ነዛ ቤተ ክርስቲያን ወይ ድማ ነዚ እምነት ንዕቆሞ ዘለዉ ዓርቢ ስቕለት መዓልቲ ጓይላ ዓርቢ ስቕለት መዓልቲ ዳንኬራ ካብዝን ላዕሊ ሞት ኣሎ ካብዝን ላዕሊ ውድቀት ኣሎ ሰብ ዲና ዋላ እቲ እምነት ተሪፉሲ ዋላ ከም ሰብከ ሰብኣውነትከ እሞ ሎሚ ኣምላኽና ንኣልዓዛር ክንዝክር እንተ ደኣ ኮይና ንሕና ካብዚ መቃብር እዚ ከምቲ ንኣልዓዛር ውፃእ ኢሉ ዘውፅኦ ንሕና ድማ ካብዚ መቃብር እዚ ጎይታ ከውፃአና ታክንገብር ግባአና ናብ ጎይታ ክንልምን ግባአና ኣብቲ ቀዳማይ ተሰሎንቄ ምዕራፍ 4 ቁፅሪ 14 እንታይ እዩ ዝብለና ማለት ኢየሱስ ከም ዝሞተን ከም ዝተንስአን ኣሚንና እንተኮይንና ከምኡውን ነቶም ብኢየሱስ ዝደቀሱ ምስኡ ከምፆም ንሕና ሎም ምስ መን ኢና ዘለና ትንሣኤ ክርስቶስ ኣሚንና ጎይታ ከም ዝሞተን ከም ዝተንስአን ኣሚንና ተዘይኽቢርናዮ ፈሊጥናዮ እንተዘይነቢርናሉ ንሕና ናይ መን ኢና ኣምላኽ ነቶም ብኡ ብኢየሱስ ዝደቀሱ ድማ ምስኡ ከምፆም ኢልና ናበይ ኢና ክንመፅእ ንሕና ናይ መን ኢና ዘለና ምስኡ ኣለና ምስ ዝሞተን ዝተንስአን የለናን ናይ ብሓቂ ዘሕዝን ነገር እዩ እሞ ንሕና እዘን ኣዴታትሲ ኣንጊሄን ናብቲ መቃብር መፃ ኣብቲ ካልእ ወንጌል ክንሪኦ ከለና እቲ እምኒ መን ክግምጥለልና እንዳበላ እንዳተሸገረ ንኸዳ ነይረን ኣብዚ ግን እቲ እምኒ እንታይ ኮይኑ ተገምጢሉ ረኸብኦ ኣቦታት ኣዴታት ኣሕዋት ኣሓት ፀቂጥና ዘሎ እምኒ ኣምላኽ ድማ ይገምጥለልና ምክንያቱ ኣእምሮና ልብና ኣተሓሳስባና ሕልናና ዓብ እምኒ እዩ ፀቂጥዎ ዘሎ ከይንሓስብ ከይነስተንትን ንሰማይ ከይንጥምት ናይ ጎይታ ትንሣኤ ምዃኑ ተረዲእና ኣብቲ ዳግማይ ምጽኣት ጎይታ ናቱ ኮይና ምእንቲ ክንርከብ ከይንሓስብ ሎሚ ንሕና እዚ ዓለም መቃብር ኮይና ውሒጣትና እምኒ ድማ ፀቂጥና ኣሎ ካብዛ መቃብር ዝኾነት ዓለም ካብዚ ፀቂጥና ዘሎ እምኒ ኣምላኽና ገምጢሉ ናፃ ከውፃና ሎሚ ናብ ኣምላኽ ክንጥምት ይግባአና ሃርያ ጳውሎስ ናብ ፊልጵ መልእኽቱ ምዕራፍ 3 ቁፅሪ 11 እንታይ ኢሉ ንሕና ግና ሃገርና ኣብ ሰማያት እያ ካብኡ እውን መድሓኒ ንሱ ጎይታና ኢየሱስ ክርስቶስ ንፅበለና ንሱ በቱ ንኩሉ ክመልከሉ ዝከኣሎ ሓይሊ ነቲ ክቡር ስጋኡ ምእንቲ ክመስል ነቲ ናይ ውርደት ስጋኡ ክልውጦ እዩ ንሕና ሃገርና ኣብ ሰማያት እያ ካብኡን መድሓኒ ንሱ ጎይታና ኢየሱስ ክርስቶስ ንፅበለና ናይ ብሓቂ ሃገርና ሰማያ ናይ ብሓቂ ንጎይታ መድሓኒ ንክርስቶስ ካብኡ ንፅበለና ኣቦታት ኣዴታት ኣሕዋት ኣሓት ኣብ ከባቢና ኣብ ዙርያና ዝግበር ክፍኣት ክፉእ ክንብሎ ግባአና እቶም ዓርቢ ክስዕስዑ ዘምሰዩ ምናልባት ሰንበት ከይዶም መስቀል ተሳሊሞም ምኾኑ እዮም መን ዝመተሉ መስቀል መን ዋጋ ዝኸፈለሉ መስቀል
ዓርቢ ከይፈለጥካ ሰንበት ምፍላጥ የለን ዓርቢ ከይበዓልካ ሰንበት ምብዓል የለን እሞ ንመን ኢና ንሕና ንጽበ ዘለና ሃገርና ኣበይ እያ ዘላ ንሕና ግና ሃገርና ኣብ ሰማያት እያ ካብኣ እውን መድሓኒ ንሱ ጐይታ ኢየሱስ ክርስቶስ ንጽበ ኣሎና ነቲ ትንሳእየን ህይወትን ኣነ እየ ዝበለ ንጽበ እንተሊና ኣበይ ኮይና ኣና ንጽበ ዘለና ኣበይ ንደልዮ ኣለና ኣበይ ክንረኽቦ ንደሉ ኣለና ኣቦታት ኣዴታት ኣሕዋት ኣሓት ክንሓስብ ይግብኣና እተን እቲ እምኒ ተገምጢሉ ዝጸንሐን ኣብኡ ኣትየን ከዓ ስጋ ጐይታና ኢየሱስ ክርስቶስ ኣይረኸባን ስግኡ ቀብኣይለን ዝኸዳ ኣይረኸባን ኮነ ድማ ብዛዕባ እዚ ክግረማ ከለዋ እነሆ ብርቕርቕ ዝብል ክዳውንቲ ተኸድኑ ክልተ ሰብኣይ ኣብ ቅድሚአን ደው በሉ ፈሪህን ገጸና ምድሪ ምስ ኣድነና ከዓ ንሳቶም ንምንታይ ከ ነቲ ህያው ኣብ ማእኸል ምዉታት ትደሊኦ ኣለኽን ኣቦታት ኣዴታት ኣሕዋት ኣሓት ከምቲ ነተናንስቲ ብርቕርቕ ዝብል ክዳን ተኸድኑ መላእኽቲ ልኢኹ ኣብ ቅድሚአን ደው ኣቢሉ ድማ ንምንታይ ከ ነቲ ህያው ኣብ መንጎ ምዉታት ትደሊኦ ኣለኽን ዝበለ ሎሚ ድማ ኣምላኽና ንዓይ ንዓኻትኩም መላእኽቱ ልኢኹ ጐይታ ዝርከበሉ ጐይታ ዝኸብረሉ መገዲ ኸሪአና እግዚኣብሔር መላእኽቲ ምሕረት ይልኣኸልና ናይ ብሓቂ ብጣዕሚ እዩ ዝገርም እሞ ካብዚ ኸምዚ የድሕነና ካብዚ ንላዕሊ ሞት የለን ካብዚ ንላዕሊ ሕልፈት የለን ዘኹላ መንእሰይ እቲ ዩቱብ ክትሪኦ ከለኻ ብጣዕሚ እዩ ዝሕዝን ኣብ ቤቱ ተረኺበን ነቲ ዝወዳቶም ኣዋልዶም ጐይታ ዝመተሎም ብክርያላይሶን ብስግደት ብጾም ብጸሎት ኣብ ቤት ኣምላኽ ክርከቡ ዝግብኦም መሰሰትዮም ክዕንድሩ መሰሰትዮም ክዘሉ ዋ ኣይሁድ ኮን ክርስቶስ ሓንሳብ እዮም ሰቒሎሞ ክንደይ ግዜ ኢና ንሕና ንሰቕሎ ዘለና ኣይሁድ ሰቒሎሞ ኢልና ክንሓሚ ንኽእል ናና ኸፍእ መዓልታዊ ንጐይታ ንሰቕሎ ዘለና ኣይሁዳውያን መን እዮም ፈሪሳውያን መን እዮም ሊቃነ ካህናት መን እዮም እንድሕር ኢልና ንሕና ኢና ሎም እምበር ናና ኸፍእ ካብቶም ወዲ ኣምላኽ እንተኾንካ እስኪ ካብ መስቀል ውረድ ሕጂ ክንሪአካ ወይ ድማ እቲ ብጸጋማይ ድተሰቕለ እስኪ ወዲ ኣምላኽ እንተኾንካ ንርእስኻ ድሕን ንዓና ድማ ኣድሕነና እናበሉ ዘሽካዕሉሉ ዝነበሩ ካብኣቶም ብምንታይ ንፍለ ንሕና እዚ ዝንበብ ዘይኮነሲ ሕጂ ንገብሮ ዘለና እዩ ዓገብ ክንብል ግባኣና ናይዚ ኩሉ ውፅኢት ድማ እንታይ ንሪኦ ኣለና ኣብ ምድሪ ከለና ፍርድና ንሪኦ ኣለና ኣብ ምድሪ ከለና ስቃይና ይበዝሕ ኣሎ እሞ ሕጂ እውን እግዚኣብሔር ልቢ ይሃበና ዓገብ ንዝበሃሎ ግን ዓገብ ክንብል ግባኣና ነቲ እከይ ሰናይ ነቲ ሰናይ እከይ ነቲ ጸልማት ብርሃን ነቲ ብርሃን ጸልማት ነቲ ጥዑም መሪር ነቲ መሪር ድማ ጥዑም ዝብሉ ወይልኦም ኢሉ ነቢይ ኢሳያስ ኣብ ትንቢት ኢሳያስ ምዕራፍ 5 ሎሚ እዚ ኢና ንርኢ ዘለና ወይልኦም
እግዚአብሔር ወይልኦም ተይሉ ድማ ሰብ ወይልኻ እንተበለካ መን የድሕነካ እግዚአብሔር የድሕነካ እግዚአብሔር ወይልኹም እንድሕር ኢሉ ግን መን ካብ ኢዱ የናግፈና ኣብ ክንዲ እቲ ደሙ እናነጠበ ረሃፁ እናነጠበ እቲ ኣብ እንግድዑ ከም ተሓርሰ ግራት ብሓለንጊ ዝተገርፎ ስኡል ኮይኑ ኣብ ዓይንና ዝረአየና ዓርቢ መዓልትስ ኣብ ጓይላ እምበር እቲ ንምንታይ ከ ነቲ ህያው ኣብ ማእኸል ምዉታት ትደልዮ ኣለኽን ሎሚ እዚ ንዓና እዩ ነቲ ዋጋ ዝኸፈለልና ነቲ መስቀል ዝወዓለልና ኣብ ክንዲ ኣብ ቤቱ ተረኺብና ዋጋና እነስተንትን ንሕና ክንሳቀዮ ዝግባአና ተሳቂኻልና ንቁስልና ብቁስልኻ ንሕማምና ድማ ብሕማምካ ፈዊስካና ኢልና እናኣስተንተና ኣብ ቤቱ ኣብ ክንዲ ምርካብሲ ምክንያቱ ኣብ ዓርቢ መዓልቲ ዝሰሓቐ መን ሓደ ዲያብሎስ ይነሩ ንሕና ድማ ናይ ዲያብሎስ ኮይና ውዒልና ማለት እዩ እሞ እግዚአብሔር ምሕረት የውርደልና ጎይታ ዝርከበሉ መገዲ የሪአና ኣሎ ትንሣኤን ህይወትን ኣነ እብላለሁ ሃገርና ብሰማእያ ካብኡ ድማ ነቲ መስቀል ዝወዓለልና ጎይታ ንጽበለና ናይ አልዓዛር ትንሣኤ ካልኣይ ሞት ዘለዎ እዩ ሕጂ ንጽበዮ ዘለና ንሕና ትንሣኤ ግና ወይ ዘለዓለማዊ ህይወት ወይ ድማ ዘለዓለማዊ ሞት እዩ ዘለዓለማዊ ህይወት ክንረክብ ተደኣ ኮይና ግና እቲ ንአልዓዛር ካብ መቃብር ውፃእ ኢሉ ዘውፅኦ ኩሉ ክፍኣትና ኩሉ ሓጢኣትና ኩሉ በደልና ኩሉ ጽያፍና ኣምላኽ ካብዛ መቃብር ዓለም ውፅእ ኢሉ ከውፃና ክንጽሊ ግባአና ከም ምሕረቱ እምበር ከም በደልና ኣይርአየና أبوتات أديتات أحوات أحد كريستوس ميتون تنسيئن أمينكم انتخونكم سي دحار دما تم بكريستوس زدقسو كتنسي نحن لهم بمن عندك أسلنا نايمن ينازل لنا نايتو زخون كاي يخون كأخات تسق لومي ناي أملاح كنكوني قبعنا نتمجدن حقن هوتن أنا أزبل قويتا نابقو كنت متقبعنا نتتنسأين هوتن يزبل أملاحنا لومي السدر قبل مجدي كن حزب أدما كن قعاز يقبعنا مو أملاخ كم محرة بر كم بدلنا أي خيدنا اتهم كنا يلوم ما كم نتام عتسل زي فلت وأمكن بلاين خلنا كن محجون أبزق أربع زي إنبر ملؤ فلسطة أبع على سمراز جبرنا برا بتيق الدس أبيات كريستيانات بتدمان تايو كل تسمن ملؤ قايلا دان كيرا إنر نايزو سيد ما نريد لنا أبكند ما يدم فسسالو أبكند نأكب نبتنا لنا أبكند زتعملنا يحسمنا له زخلو دما وسيت انتا إندحرنا وسيت ناي قبرنا يو ناي زرعنا يو نايز تفلنا يفرقنا قنت إبنا نبلع زلنا
እሞ ንኣምላኽ ኣብቲ ዝርከበሉ ክንደልዮ ንኣምላኽ በቲ ዝበለና መገዲ ክንጓዓዝ እግዚአብሔር ንኹልና ይሓግዘና ምክንያቱ ትንሳኤ ናይ ጻዕዳ ክዳን ትንሳኤ ድማ ናይ ካልእ ናይ ብልዒ መስተ ኣይኮነን ትንሳኤ ናይ ጻዕዳ ልቢ እዩ ትንሳኤ ካብ ሙት ግብሪ ናብ ሕያው ግብሪ ካብ ግብሪ ሓጢአት ናብ ግብሪ ጽድቂ እንሳጋገረሉ እዩ ክርስቶስ ንሞት ሲዒሩ ተንሲኡ ክንብል ከለና ንሕና ድማ እዚ ትንሳኤ እዚ ክንዝክር ከለና ኩሉ ናብ ሞት ዘብፅሕ ሕማቕ ነገር ሓጢአት ክፍኣት ረጊፅና ብምንታይ ክንወፅእ ብመንፈሳዊ ዓወት ክንትንስእ እዚ እዩ ዝድለ ዘሎ ኣብ ክንዲ ኣብ ምህልላ ኣብ ጓይላ ኣብ ክንዲ ኣብ ጸሎት ኣብ ዳንኬራ ኣብ ክንዲ ኣብ ጾም ኣብ ካልእ ነገር ንርከብ ተሊና ግና ገና ኸለና እንታይ ኢና ንሕና ምዉታት ኢና እቶም ምዉታት ድምፂ ወዲ ኣምላኽ ሰምዑላ ሰዓት ክትመፅያ ንሳ ድማ ሕጂ እያ ከም ዝበለ ኣብ ወንጌል ዮሐንስ ምዕራፍ 5 ቁጥሪ 25 ሕጂ መይትና ከም ዘለና ኣብ ክፍኣት ከም ዘለና ኣብ ሓጢአት ከም ዘለና ፈሊጥና ኣምላክ ግና እቲ ቃለይ ዝሰምዕ እቲ ዝምለስ እንታይ ክኸውን ይብለና ኣሎ ህያው ክኸውን ይብለና ኣሎ እሞ ኣብቲ ዳግማይ ምጽኣቱ ከይንሓፍር ሕጂ ካብዚ ናይ ሞት መቃብር ናይ ሓጢአት መቃብር ናይ ክፍኣት መቃብር ክንወፅእ ይግባአና ካብኡ ክንወፅእ ድማ ናብ ሰማይ ክንጥምት ይግባአና ኣብ መቃብር ሓጢአት እምኒ ሓጢአት ፀቂጥናን ሓፂናን ከም ዘሎ ፈሊጥና ኣምላኽና ኣልዕለልና ክንብሎ ግባአና ኣብቲ ንሱ ዝርከበሉ መገዲ ኣብቲ ንሱ ዝርከበሉ ቦታ መፂና ኣምላኽና መሓር ክንብሎ ግባአና ከም ምሕረት እምበር ከም በደልና ኣይኺደና ኣምላኽና እዚ ትንሳኤ እዚ ኩሉ ክፍኣትና ኩሉ ሓጢአትና ተረዲእና ኣስተንቲና ናብ ኣምላኽ እንቐርበሉ ብሕልና እንትንሳኣሉ ትንሳኤ ይግበረልና እቶም ጓይላ ንኽኸውን ዓርቢ ስቕለት መደብ ዘውፃኹም መዲብኩም ንኹሉ መንእሰይ ኣብ ክንዲ ንኽብሪ ኣምላኽ ንኽብሪ ዲያብሎስ ገርኩሞ ዝወዓልኩም ድማ ንንስሓ ዝኸውን ዕድመ ይሃብኩም ንኹልና ይምሓረና ዝፈርድ የብልናን ኣብ ቅድሚ ኣምላኽ ኣብ ቅድሚ ጎይታ ሓደ መዓልቲ ኩልና ንፍርዲ ክንቀርብ ኢና እሞ እዚ ንስሓ የድልዮ እዚ ናብ ኣምላኽ ዋይ የድልዮ ኣቶም ሰባት እዞም ኣሕዋትና ኣስላም እኳ ኣብ ጾም መርዓ ዘይገብሩ ምእንቲ እዞም ክርስቲያን ኣሕዋትና ምሳና ክውዕሉ ኢሎም ኣብ ጾም እኳ ሳቶም መርዓ ዘይገብሩ ብሕልፊ ኣብ ገጠር እንድሕሪኢኻ ሓቢሩ ስለ ዝነብር ታበይና ዓይና ተጠምቕ ኣርምየን ኮይና ኣብኡ ጓይላ ዝሓደረ ዝወዓለ እኮ 99 ካብ ሚእቲ ወዲ ተዋህዶ እዩ ተዋህዶ እየ እንዳበለ ድማ ይፍክር ተዋህዶ ናይ ሽም ኣይኮነን ናይ ግብሪ እዩ ናይ ግብሪ ሰባት ክንከውን እግዚኣብሔር ንኹልና ይሓግዘና መይትና ኢና ዘለና እሞ በዚ ቅነ ትንሳኤ ዝመተ ሕልላና ኣባራቢሩ ካብ ናብ ሓጢአት ናብ ጽድቂ ይምለሰና ኣምላኽና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ መድኃኒ
ክርስቶስ በስም ቅዱስ ስምካ በንጹሕ ሕሊና በንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍስ ድሕነ ሥጋ ነፍስ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻካ በሰማይ በምድር በሰማይ በምድር ባለኻርዳና ባለኻርዳና መንፈስካ በምላክ ባርኽ ጉባኤና ባርኽ ጉባኤና ዋቤ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ እግዚአብሔር ኃይለየ የፍቅረካየ እግዚአብሔር ስኸውዕ ዕርደይ መናገፍየይ ኣምላኸይ ዘሃድመሉ ጸገይ ዋልታይ ቀርኒ መድሓነይ ወእግዚአብሔር ኃይለየ የፍቅረካየ እግዚአብሔር ስኸውዐይ ዕርደይ መናገፍየይ ኣምላኸይ ዘሃድመሉ ጸገይ ዋልታይ ቀርኒ መድሓነይ ወእግዚአብሔር ኃይለየ የፍቅረካየ እግዚአብሔር ስኸውዐይ ዕርደይ መናገፍየይ ኣምላኸይ ዘሃድመሉ ጸገይ ዋልታይ ቀርኒ መድሓነይ ወእግዚአብሔር ኃይለየ የፍቅረካየ እግዚአብሔር ስኸውዐይ ዕርደይ መናገፍየይ ኣምላኸይ ዘሃድመሉ ጸገይ ዋልታይ ቀርኒ መድሓነይ ወእግዚአብሔር ኃይለየ የፍቅረካየ እግዚአብሔር ስኸውዐይ ዕርደይ መናገፍየይ ኣምላኸይ ዘሃድመሉ ጸገይ ዋልታይ ቀርኒ መድሓነይ ናብ ኣምላኽ የማግባኽ ይልዕል ናባኻ ከም ቅማጠይ ተስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ እምልኽካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ የማግባዳወይ ይልዕል ናባኻ ከም ቅማጠይ ተስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ እምልኽካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ የማግባዳወይ ይልዕል ናባኻ ከም ቅማጠይ ተስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ እምልኽካ ንጉስ ኢኻ እሞ እንግሰካ ሰላም ለይቲ ያሕድሩ ሰላም ረቢ ዘርፈደና ኣምላኽ ክብርን ምስጋናን ይብፅሓዮ
እግዚአብሔር አምላክናን ጎይታናን መድኃኒናን ኢየሱስ ክርስቶስ ዝተመሃርናዮ ቃሉ ኣብ ልብና ሕዲሩ 30 60 ሚእትን የፍርየልና ብቑዓት ግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ሰማያት ትነብር ኣቦና ስምከ ይቀደስ أو فادحنا نبرة فتنة إن منقستين حيلين كبرين نزال ألمنا تقيم محمين أدينا رزق مريم من أقول جبريل ملا سلام تا سلام لك الله بحلنا خدم قلي خير بسكحون قلي خير دق زعبير ويتا سلام لك الله تسخوا نستبرخ في خبرة ما حسنكم برخي أو متتقاق دي على المساخر سدس بالحاجاتنا الخالق لنا نفتوى رئيس كرسوس من عاوزين حاجة